ሃይማኖት መን እዩ ዘተዓራርዮ? እቲ ቀዳማይ ዝተተኽለሲ መን እዩ? እንታዋይ እዩ? ፕሮፌሰር ይኹን ዋላ ዶክተር ይኹን ናይ ሰይጣን ስራሕ እዩ እምበሪ፣ ንሕና ነቲ ሃይማኖት ቅዱሳን ኣበው ሃዋርያት ተኣዚዞም ካብ ጎይታናን ፈጣሪናን ዝተኣዘዝዎ ዝቆምዎ ሲ ሕጂ መጺኦም ከማና ኣሕዋት ደቂ ኣዳምሲ ከመዓራርዩ ሓሰውቲ እዮም እዚኣቶም። ሕስውነቶም ብምንታይ ይፍለጥ? ብሰምዖ፣ ኣነ ብዝሰምዖ፣ ንምሳሌ ከምዚ እዚ ካንሸሎ፣ እዚ ካንሸሎ እዚ ምሸት ጸላም ኣኪቦም ንሰብ ነዴታት ነቦታት ዝዛረቡ ሰምዕ። እዚ ጌጋ እዩ። ሓቅነት ተትህልዎም ናብ ብርሃን ንዓይ ይኹን ንኸማይ ይኹን ምእመንን ከማኻትኩም ይኹን ዝእክቡ ርግጸኛ እንተ ደኣ ኮይኑ ብብርሃን ንሰምዖ ክንምልሸሎም። ሓደ ብብርሃን ከዓ እስመ ዘእኩይ ምግባሩ ይጸልእ ብርሃን፣ ክፉእ ዝገብር ብርሃን ኣይደልን እዩ፣ ብርሃን ኣይፈቱን እዩ ይብል። ጸላም እዮም እዚኣቶም፣ ኣይናህናን እዮም። ኣብ ህዝቢ ኤርትራ በጺሕና ዘሎ፣ ኣብ ኤርትራ ጥራይ ዘይኮነ እውን ኣብ ኩሉ ኣብ ኢትዮጵያ እውን ዝለዓለ ኣሎ ኢና ንሰምዕ። ብእዝኒ ሞኒ ኣነ ክትበጽሑኒ ዝመጽኩም የመስግነኩም። በቲ ሓደ ወገን ከኣኒ ሃዋርያት ንገሩ እዮም ዝብሉ። ሃዋርያ ከኣ ኣነ ቀሺ እየ፣ ጳጳስ እየ፣ ኣብ ዓድና ዘሎ ከምዚ ምጥንቃቕ ምዝራበይ ከኣ ግዴታ እዩ። መኣርግ ቤተ ክርስቲያን ሒዘ ሱቕ ክብል ኣይግባኣንን እዩ። እንታይ ደኣ ዝመሰለኒ ክትቅበልዎ ከኣ ተስፋ እገብር። ኣቦታትና ዘየጽንሑልና፣ ኣቦታትና እንታይ ኣጽኒሖም? ካብ ኦርቶዶክስ ቤተክርስትያን ካቶሊክ ተፈልዮም፣ ካብ ኦርቶዶክስ ከኒሻ ተፈልዮም፣ ምስልምና ተፈልዮም። እዚ ዝጸንሐ እዩ። ሕጂ ኸ ዘይተባህለ፣ ሕጂ እቲ ጽሑፍ ዝብሎ ሓሳብ እስቲ ረኺብና፣ ንሕና ኣብኡ በጺሕና ኣለና እሞኒ፣ የሕዋት፣ ከምኡ ዘይኮንኩምሲ ተጠንቀቑ፣ ኣስተውዕሉሉ። ካልኣይ ነገር ከኣ እታ ቀንድነተይ ድማ ኣነ ጳጳስ እየ፣ ንሓው ንሓፍቲ ክዛረብ ግቡአይ ስለ ዝኾነ ደኣ እየ ዝዛረብ ዘለኹ እምበር፣ ብጽቡቕ ደኣ እምበር፣ ብሕጊ ደኣ እምበር፣ ብኻልኣይ ዝፈልጠልኩ ነገራት የብለይን። ኣብ ዓድና ዘሎ ግን ተሎ ብናይ ርእሰይ ኣልዒለ እየ ዝዛረብ ዘለኹ። ብናይ ርእሰይ ኣልዒለ መናፍቅ ኮይኑ ኢሎም ኣብዚ ኹን ዋላ ኣብ ደገ ኹን ኣልዕል ኣቢሎም ሓሶት። ሕጂ ደኣ ዘይመጹ። ሕጂ ዝመጽእ ሰብ ኣይረኸብኩን። ዝረትዓኒ ኣይረኸብኩን። ሓሶት ከም ምዃኑ ኣነ እኣምን። ኣነ ኸኣ እቲ ምዕባየይ ኣብ ገዳም እንዳ እንድርያስ ወዲ 5 ዓመት ከይደ እታ ዕድመይ ብምሉኡ ኣብኣ እያ። ሕጂ ግን ኣብዚኣ ብጵጵስና ተመሪጸ እዚኣ 20 ዓመት ኮይነ ኣለኹ እምበር ካብታ ገዳም ወጺኤ ኣይፈልጥን እየ። ብዙሓት ኣበው ዝነበርዎ ገዳም፣ ብዙሓት ሊቃውንቲ ዝነበርዎ ገዳም፣ እሳቶም ዘዘንትውዎ፣ እሳቶም ዝዛረብዎ ኣብ ኣእምሮይ ሓዲሩ ከወጽእ ኣይክእልን እዩ። ካልእ ዝረኣኽዎ፣ ካልእ ዝሰማዕኽዎ የብሉን። እንታይ ደኣ ናይ ጸላኢ ስቕ ኢሎም ኣልዒሎም ምቕላም እዩ። ዝኾነ ኮይኑ እግዚኣብሔር ካብቲ መከራ ኣውጺኡኒ። ኣብቲ ዝነበርክዎ ኸ ናይ ቤተ ክርስቲያን ላዕለዋይ ማዕርግ ሒዘ፣ ቤተ ክርስቲያን ሕጊ ኣለዋ፣ ገዳማት ኣለዉ፣ መምህራን ኣቦታት ኣለዉ፣ ሊቃውንቲ ኣለዉ። ተኸሲሰ ቀሪበሲ ኣይተረታእኹን። መንግስቲ ከዓኒ ክኣስረኒ፣ ወታደር ሰዲዱ ከዓኒ ገበነኛ ከም ምዃነይ ኣብ ከፊተኛ ኣብ ፍርዲ ሚኒስቴር ኣቕሪቡ ተረቲዐ ገበን ኣለኒ ኣይኮነን። ዝኣሰረኒ ሲኖዶስ ሕጊ ቤተ ክርስቲያን ኣፍሪሱ፣ ሲኖዶስ ውግዘት ሓሊፉ ስለ ዝብል፣ ነዚ ከይዛረብ፣ እዚ ሕጂ ዝነግረኩም ዘለኹ ንዓኻትኩም ዘይኮነ ንኹሉ እየ ንነግር። ነዚኣ ከይነግር እዩ ሓቢእኒ ነይሩ መንግስቲ። ሓንቲ ገበን የብለይን። ንመንግስቲ ኣይበደልኩ፣ ንህዝበይ ኣይበደልኩ፣ ንሕጊ ቤተ ክርስቲያን ኣይበደልኩ። ሕጂ እውን ሕጊ ቤተ ክርስቲያን ኣምላኸይ ከምታ ዝብላ ንዓ ከየቋረጽኩ ኣብ መሬት ዘዋዓኒ እታ ሞት ሃበኒ እየ ዝብል ንኣምላኽ እምበር፣ ክጥዕመኒ ክሕሸኒ ኢለ ዝዛረቦ ነገራት የብለይን። ዝኾነ ኮይኑ እቲ ኦርቶዶክስ ቤተ ክርስቲያንና ጽቡቕ የሎን፣ ብዘይ ሕጊ እዩ ዘሎ።